ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለዉ ዕለታዊ ዜናታት፣ ኤርትራ ኣብ ዝርዝር ሓገዝ ክወሃባ ዝኾና ሃገራት ምእታዋ፣ ኢትዮጵያ ኣብ ልዕሊ ሱዳን ዝገበረቶ መጥቃዕቲ፣ ኢትዮጵያውያን ካብ ሱዳን ይምለሱ ምህላዎም፣ ኣብ ክልል ትግራይ ብሰንኪ ኲናት ዝወረደ ዕንወት፣ ኡጋንዳ ዘጋጠመ ሃንደበታዊ ሞት ዓሳታትን ካልእን ዝድህስስ ዜናታት ሒዘልኩም መጺአ ኣለኹ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ኤርትራ ካብተን ብባንኪ ዓለም ሓገዝ ክወሃባ ተረቂሐን ዘለዋ ሃገራት ኮይና ከም ዘላ ተገሊጹ። ትማሊ ሰኑይ ባንኪ ዓለም ኣብ ዘውጽኦ ሓበሬታ፣ ኣብ ዝቕጽላ 5 ዓመታት ልዕሊ 5 ቢልዮን ዶላር ዝኸውን ገንዘብ ን11 ሃገራት ኣፍሪቃ ዝተበላሸወ ቅርጺ መሬተን ንምዕራይ፣ ሕርሻዊ እቶተን ንምብራኽ፣ ከምኡ ድማ መነባብሮ ህዝበን ንምምሕያሽ ክውዕል ምእንቲ ነዚ ገንዘብ ከም ሓገዝ ክህበን ምዃኑ እዩ ተገሊጹ ዘሎ። ነዚ ኣመልኪቱ ፕሬዚደንት ባንኪ ዓለም ዝኾነ ዴቪድ ማልፓስ፣ እዘን ሃገራት ካብ ሕማም ኮሮና ተገላጊለን ብሕጂ ቅያር ኩነታት ኣየር ዘስዕቦ ክሳራታት በዲሀን መነባብሮ ህዝበን ንምምሕያሽ እዚ ገንዘብ ከም ሓገዝ ክወሃበን ከም ዝኾነ እዩ ኣፍሊጡ። እቲ ፕሬዚደንት ናይቲ ባንክ ነዚ መግለጺ ዝሃበ ኣብ ሓደ ብውድብ ሕቡራት ሃገራትን ፈረንሳን ዝተወደበ ኣኼባ ኣብ ዘስምዖ ቃል ኮይኑ፣ እዘን ነዚ ልዕሊ 5 ቢልዮን ዶላር ዝበጽሕ ሓገዝ ዝወሃባ ሃገራት ድማ ኣብ ጎኒ ኤርትራ፣ ጫድ፣ ጅቡቲ፣ ኢትዮጵያ፣ ማሊ፣ ሞሪታንያ፣ ኒጀር፣ ናይጄርያ፣ ሴኔጋልን ሱዳንን ኮይነን፣ በዚ መሰረት ከኣ እዘን ሃገራት ክሳብ 2025 ነፍሲ ወከፈን ካብቲ ልዕሊ 5 ቢልዮን ዶላር ዝበጽሕ ሓገዝ ብማእት ሚልዮናት ዶላራት ዝበጽሕ ሓገዝ እየን ክወሃባ። ኣብ መንጎ ሃገራት ሱዳንን ኢትዮጵያን ኣብ ዝሓለፈ ቀረባ እዋናት ድሕሪ ዝተኸስተ ግጭት፣ ኣብ ዶባት ክልቲአን ሃገራት ብተኸታታሊ ግጭት ይካየድን ይዝሕልን መሊሱ ድማ ይካየድ ከም ዘሎ እዩ ዝተፈላለያ ማዕከናት ዜና ኣብ ምግላጽ ዝርከባ። ሕጂ ድማ ከም መቐጸልታ እቲ ኣብ መንጎ እዘን ክልተ ሃገራት ዘሎ ምስሕሓብ፣ ሰራዊት ኢትዮጵያን ምልሻታቱን ትማሊ ሰኑይ ኣብ ሓደ ኣልጋሪሻ ተባሂሉ ዝፍለጥ ኣልያ ኣብ ዝበሃል ቦታ ናብ መሬት ሱዳን 5 ኪሎ ሜትር ብምእታው መጥቃዕቲ ከም ዝገበረ፣ ከም ውጽኢቱ ድማ ሓሙሽተ ሲቪላውያን ኣንስትን ሓደ ቆልዓ ህይወቶም ክስእኑ እንከለዉ፣ ክልተ ኣንስቲ ከኣ ደሃየን ጠፊኡ ከም ዘሎ እያ ማዕከን ዜና ሱዳን ትሪብዩን ኣሽማት ናይቶም ግዳያት ዝኾኑ ሲቪላውያን ሰባት ጠቒሳ ጸብጺባ ዘላ። እዚ ብወገን ኢትዮጵያ ዝተገብረ መጥቃዕቲ ድማ ካብ ሱዳን ግብረ መልሲ ክወሃበሉ እንከሎ፣ ከም ውጽኢቱ ከኣ እቶም ኢትዮጵያውያን ኣጥቃዕቲ ካብ መሬት ሱዳን ከም ዝወጹ ክግበር እንከሎ፣ ሓደ መራሒ ናይቶም ናይ ምልሻ ክፋል ከኣ ኣብ ትሕቲ ቀይዲ ሱዳን ኣትዩ ከም ዘሎ ተገሊጹ። እዚ ከምዚ ኢሉ እንከሎ ድማ፣ እዚ ሕጂ ኣብ መንጎ እዘን ክልተ ሃገራት ዘሎ ግጭት ንህዝብታት እተን ሃገራት እውን ክጸሉ ጀሚሩ እዩ ዝርከብ። እዚ ከኣ ኣብ ሱዳን እንዳሰርሑ ዝቕመጡ ዝነበሩ ኢትዮጵያውያን ንህይወቶም ሰጊኦም ናብ ዓዶም ክምለሱ ጀሚሮም ብምህላዎም እዩ። ነዚ ኣመልኪታ ሓንቲ ኣዲስ ስታንዳርድ እትበሃል ኢትዮጵያዊት ማዕከን ዜና ኣብ ዝዘርግሐቶ ጸብጻብ፣ በቲ ኣብ መንጎ ሱዳንን ኢትዮጵያን ኣብ ዶባት ክልቲአን ሃገራት ዘሎ ኲናት፣ ኣብ ሱዳን እንዳሰርሑ ተቐሚጦም ዝጸንሑ ኢትዮጵያውያን ብሕማቕ ዓይኒ ክጥመቱ፣ ከምኡ ድማ ንህይወቶም ብምፍርሖም ብመተማ ገይሮም ናብ ሃገሮም ይምለሱ ከም ዘለዉ ገሊጻ። ገለ ካብቶም ተመለስቲ ምስ ማዕከን ዜና ኣልጀዚራ ኣብ ዝገበርዎ ቃለ መሕትት፣ ድሕሪ እቲ ዝተጀመረ ውግእ ብሕማቕ ዓይኒ ስለ ዝተጠመቱ ፈሪሕና ተመሊስና ክብሉ እንከለዉ፣ ከም መግለጺ ናይ ክልል ኣምሓራ ማዕከናት ከኣ ኣብ መዓልቲ ብመተማ ክሳብ 300 ኢትዮጵያውያን ካብ ሱዳን ምስ ንብረቶም እዮም ዝምለሱ ዘለዉ። መንግስቲ ኢትዮጵያ ብ4 ሕዳር ኣብ ልዕሊ ክልል ትግራይ ኲናት ካብ ዝእውጅ ኣትሒዙ ኣብቲ ክልል ብዝተፈላለዩ ወገናት ብዙሕ ጸብጻባት ክቐርብ ዝጸንሐ ኮይኑ፣ ኣብ ዝሓለፈ ቀረባ እዋን ድማ ብኣባላት ውድብ ሕቡራት ሃገራት፣ ኣባላት ትካል ተጣበቕቲ ሰብኣዊ መሰላትን ልኡኻት መንግስቲ ኢትዮጵያን ዝቖመት ጉጅለ ናብ ከተማ መቐለን ደቡብ እታ ከተማን ዘሎ ከባቢታት ክትበጽሕ ዝተፈቕዳ ኮይኑ፣ ሕጂ ኣውጺኣቶ ኣብ ዘላ ጸብጻብ ድማ ኣብ ከባቢ እታ ከተማ ኣብ ዝርከባ ዓድታት ዘሎ ሕክምናታት ብከቢድ ብረት መጥቃዕቲ ወሪድዎ ጠቕሊሉ ካብ ስራሕ ወጻኢ ኮይኑ ከም ዘሎ ገሊጻ ክትብል እያ ማዕከን ዜና ኣሶሼትድ ፕረስ ነቲ ናይታ ጉጅለ ጸብጻብ ብምጥቃስ ዝሓበረት። ብጀካ እዚ እታ ማዕከን ገሊጻቶ ከም ዘላ፣ እቲ ጉጅለ እቲ ዕንወት ብልክዕ ብመን ተፈጺሙ ከም ዘይጠቐሰ፣ ግን ብጀካ ሕክምና፣ ናይ ብሕቲ ትካላት፣ መንበሪ ኣባይቲ፣ ኣብያተ ትምህርትን ካልእን ዝተዘምተን ዝተቓጸለን ከም ዘሎ እውን ተገሊጹ። ናይዚ ውጽኢት ከኣ ኣብ ኢዱ ዝነበሮ ዝተዘምቶን ዝተቓጸሎን ህዝቢ ኣብ ከቢድ ኩነታት ከም ዝርከብ፣ ብሓፈሻ ከኣ ኣብ ክልል ትግራይ ካብ 4 ክሳብ 5 ሚልዮን ህዝቢ ህጹጽ ዝኾነ ሓገዝ ከም ዘድልዮ ገሊጻ። እዚ ሕጂ በዛ ማዕከን ተገሊጹ ዘሎ ዕንወት ከኣ ኣብ ሓደ ከባቢ ካብ ዝተገብረ ዳህሳስ ዝተፈለጠ ኮይኑ፣ ኣብ ቀረባ እዋን ኣብ ምዕራብ ትግራይ ድሕሪ ዝግበር ዳህሳስ፣ እቲ ከባቢ ውግእ ብኡ ብምጅማሩ ዝኸፍአ ኩነታት ከቃላሕ ተኽእሎታት ከም ዘሎ እያ እዛ ማዕከን ገሊጻ ዘላ። ኣብዚ እዋን ፕሬዚደንታዊ ምርጫ ክትገብር ትቀራረብ ዘላ ሃገረ ኡጋንዳ ኣብቲ ኣብ ኣፍሪቃ ዝዓበየ ቀላይ ቪክቶርያ ዘጋጠመ ሞት ኣዝዮም ብዙሓት ዓሳታት ትምርምር ምህላዋ ሰበ ስልጣን እታ ሃገር ሓቢሮም። ሚኒስትሪ ሃብቲ ዓሳ ኡጋንዳ ዜጋታት ዝሞቱ ዓሳታት ከይምገቡ መጠንቀቕታ ብምሃብ ነቶም ዝሞቱ ዓሳታት ንኽቐብርዎም ከተሓሳስብ እንከሎ፣ ክሳብ ክንደይ ዝግመቱ ዝሞቱ ዓሳታት ናብ ገማግም ተደፊኦም ከም ዝወፁ ግን ዛጊት ዝኾነ ሓበሬታ ዘይሃበ ዘሎ ኮይኑ፣ ኣብቲ ከባቢ ዝነብሩ ሰባት ግና ብመንገዲ ማሕበራዊ ገጻት ኢንተርኔት ኣብ ዝዘርግሕዎ ስእልታት ኣዝዮም ብዙሓት ዝሞቱ ዓሳታት ናብቲ ገምገም ተደፊኦም እዮም ዝረኣዩ። ካብቶም ዓሳታት እቲ ቀላይ ከኣ እቲ ልዕሊ 100 ኪሎ ግራም ዝምዘን ብዙሓት ኡጋንዳውያን ንምግቢ ዝጥቀሙሉ ናይል ፐርች ብዝብል ስም ዝፍለጥ ዓሌት ዓሳ ቀንዲ ግዳይ እቲ ዘጋጠመ ሞት ከም ዝኾነ ተፈሊጡ። ሓደ በዓል መዚ እቲ ከባቢ ድማ ምኽንያት ሞት እቶም ዓሳታት ምስ ምንካይ መጠን ኦክሲጅን ክትሓሓዝ ከም ዝኽእል ክገልጽ እንከሎ፣ እቶም ዓሌታት ዓሳ ኣብ 1 ሊትሮ ማይ ዝርከብ መጠን ኦክሲጅን ትሕቲ 2 ሚሊ ግራም እንተኾይኑ ከኣ ተቓላዕነቶም ዝለዓለ ከም ዝኾነ እዩ ሓቢሩ። እዚ ይኹን እምበር እቲ ትኽክለኛ ምኽንያት ንምፍላጥ መርመራ ከም ዝቕጽል እቶም ሰበ ስልጣን ኣፍሊጦም እዮም ዝርከቡ። ከም ዝፍለጥ ቀላይ ቪክቶርያ ንኡጋንዳ፣ ኬንያን ታንዛንያን ዓሳታት ዝምግብ ወሳኒ ናይ ተፈጥሮ ሃብቲ እዩ። ሴራልያናዊ በዓል ሞያ ቴክኖሎጂ ኣብ መላእ ዓለም ዘለዉ ሰባት ንምርኻብ ዘኽእል ሳብፍሪካ ዝተባህለ ናይ መልእኽቲ ኣፕሊኬሽን ሰሪሑ። እቲ ሓፊስ ኣልሓሰን ኬኑ ዝበሃል ቴክኖሎጂስት ንኹሎም ናይ ማሕበራዊ መራኸቢታት ኣፕሊኬሽናት ከም ዝተዓዘበን ንዕዳጋ ኣፍሪቃ ተባሂሎም ዝተሰርሑ ኣይኮነን ኢሉ ከም ዝደምደመን ምስ ፓን ኣፍሪካን ዴይሊ ቲቪ ኣብ ዝገበሮ ቃለ መሕተት ተዛሪቡ። ንሱ ኣብቲ ዘረብኡ ብኣፍሪቃውያን ንኣፍሪቃውያን ዝተሰርሐ ውዒሉ ሓዲሩ ንዓለም እውን ሙሉእ ዘገልግል ኣፕሊኬሽን ክነማዕብል ኢና ንደሊ ክብል እዩ ተዛሪቡ። እቲ ኣፕሊኬሽን ኣብ ወርሒ ታሕሳስ ኣብ ጉግል ፕሌይ ካብ ዝፀዓነሉ ግዜ ጀሚሩ ልዕሊ 100,000 ሰባት ኣውሪዶም ተጠቂሞምሉ እዮም። ንፈተነ ኢልና ሓሲብና ብትኽክል ናብ ስራሕ ኣይኣተናን፣ ግን እቲ ንፈተነ ኢልና ዝጀመርናዮ ናብ ብዙሕ ሰብ ተባፂሑ ዝበለ ኣልሓሰን ኬኑ እቲ ኣፕሊኬሽን ዝረኸቦ ግብረ መልሲ ከም ዘሐጎሶ እዩ ተዛሪቡ። እዚ በዓል ሞያ ቴክኖሎጂ ቅድሚ ሕጂ እውን ስትሪሚንግ ናይ ሙዚቃ ኣፕሊኬሽን ንዕዳጋ ኣፍሪቃ ኣቕሪቡ ነይሩ እዩ። ሕቡራት መንግስታት ኣሜሪካ ኩባ ንኮሚኒስት ሃገረ ቬኔዙዌላ ከም እትድግፍ ብምግላጽ ኣብ መዝገብ ዝርዝር ግብረ ሽበራ ዝምውላ ሃገራት ዳግም ከም ዘስፈረታ ኣፍሊጣ። ምምሕዳር ፕሬዚደንት ኣሜሪካ ዶናልድ ትራምፕ ካብ ቤተ መንግስቲ ኣሜሪካ ንኽወፅእ ውሑዳት መዓልታት ኣብ ዝተረፍኦ ነዚ ውሳነ የሕሊፉ ዘሎ ኮይኑ፣ ሚኒስተር ወጻኢ ጉዳያት እታ ሃገር ዝኾነ ማይክ ፖምፒዮ ድማ በዚ ምኽንያት መንግስቲ ኩባ ተሓታቲ ክኸውንን ስርዓት ካስትሮ ዓለም ለኻዊ ሽበራ ምድጋፍን ምንዓብ ፍትሒ ኣሜሪካን ጠጠው ንኸብሎ ግልጺ መልእኽቲ ክነሕልፍ ንደሊ ክብል እዩ መግለጺ ኣውፂኡ ዝርከብ። ሰብ መዚ ኣሜሪካ ኩባ መንግስቲ ኣሜሪካ ንዘይቅበሎ መራሒ ቬኔዙዌላ ኒኮላስ ማዱሮ ትድግፍ እያ ዝብሉ ኮይኖም፣ ኩባ ግና ነዚ ውሳነ ፖለቲካዊ በለጽ ክትብል እያ ኮኒናቶ እትርከብ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።